ሰላም ሰላም ክቡራት ተኸታተልቲ ሓበን ሜድያ፣ ከመይ ቀኒኹም? ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወትን ማሕበራዊ ህይወትን ሒዝናልኩም መጺና ኣለና። ምትብባዕኩም ኣይፈለየና። ናብቲ መደብ ከብለኩም። ስመይ ዳናይት ይበሃል። ኣብ ኣስመራ ገጀረት እየ ተወሊደ ዓብየ። ኣዝየ ተጻዋቲትን ሕውስን ዝኾነ ባህርያት እዩ ዘለኒ። ከምዚ ብምዃነይ ከኣ ኣብ ገዛና ኮነ ኣብ ትምህርተይ ኣዝየ ፍትውቲ እየ ዝነበርኩ። ኣዝየ ጥዑምን ተዘካርን ናይ ንእስነት ግዜ ድማ እየ ኣሕሊፈ። ኣብዚ ሕጂ እዋን ኣብ ካናዳ እየ ዝቕመጥ ዘለኹ። ከም ሰበይ ሰላም ምስ ኮነ እየ ናብ ኣዲስ ኣበባ ዘምራሕኩ። ሓቂ ዘረባ ካብ ዓደይ ናይ ምውጻእ ሓሳብ እኳ ኣይነበረንን። መሓዙተይ ክንከይድ ኢና ምስ በላኒ ግን ዘይፈልጦ ተበገሲ ዝብል ሓሳብ እዩ መጺኒ። ገዛና ኣትየ ዝኣኻኸብክዎን ቁሩብ ገንዘብን ናይ ኣብ ጀርመን ዝቕመጥ ኣኮይ ቁጽሪ ሞባይልን ናብ ሞባይለይ መዝጊበ ኣደይ ከይትርእየኒ ሓንቲ ቅያር ክዳን ሒዘ እየ ዝወጻእኩ። ምስ ክልተ መሓዙተይ ድማ ብሰላም ናብ ኣዲስ ኣበባ ኣተና። ንስድራ ድማ ደዊለ ከም ዝኣተኹ ነገርክዎም። ከም ሓቂ ክቕበልዎ ከበዶም። ምኽንያቱ ተጻዋቲት ስለ ዝኾንኩ ኣነ ተዘየለኹ ገዛና ብጽምዋ ሕልምልም ከም ትብል እዮም ዝነግሩኒ ነይሮም። ብፍላይ ድማ ምንኣስ ሓወይ ብጣዕሚ ኢና ንፋቶ ዝነበርና። በኹሪ ናይ ገዛና ኣነ እየ። ስለዚ ድማ ኣብ ደገ ዝቕመጥ ብጀካ ኣኮይ ካልእ ኣይነበረናን። ንዕኡ ተኣማሚነ ናብ ኣዲስ ኣበባ ዘምራሕኩ። ደዊለ ድማ ከም ዝወጻእኩ ነገርክዎ። ሓቂ ዘረባ ብጽቡቕ እዩ ተቐቢልኒ። ተስፋ ድማ ሃበኒ። ናይ ክዳውንተይ ክሰደለይ ምዃኑ ነጊሩ ድማ ብጽቡቕ ድማ ተፋነና። ናብራ ኣዲስ ኢልና ጀሚርናዮ። እታ ሳልሰይቲ መሓዛና እኳ ቤተሰብ ስለ ዝነበራ ቀልጢፋ እያ ካባና ተፈልያ። ምስ ዊንታ መሓዛይ ናብራና ክንመርሕ ጀመርና። ዊንታ ከም ናተይ ሕውስ ባህሪ ዘለዋን ውዒትን እውን እያ ዝነበረት። ከምቲ ዝበልኩኹም ዊንታ መሓዛይ ሰብ ክትላለ ግዜ ይወስደላን እዩ። ኣብ ጎረቤትና ድማ ክልተ ኣወዳት ይቕመጡ ነበሩ። ምስኦም እንተላሊና ድማ ብሓደ ቡና ክንሰትን ክንዘናጋዕን ክንወጽእን ጀመርና። በቃ እንታይ እሞ ክብለኩም እየ፣ ከይተረድአና ኣኮይን ንዊንታ ኣሕዋታ ዝሰደድዎ ናብ ዓበድበድን ደገ ደገ ምባልን ኢና ክነጥፍኦ ጀመርና። ምውዓልና ምሕዳርና ንደገ ኮነ። ከምዚ እንዳበልና ኣብ ኣዲስ ዓመት ኣቑጸርና። ድሕሪ ግዜ ግን ዊንታ መሓዛይ ክትቅየረኒ ጀመረት። እቲ ምኽንያት ድማ ጉዳይ ገንዘብ እዩ። ኣኮይ ዘይከም ቀደሙ ደሃይ ከጥፍእ ጀመረ። ብዙሕ ግዜ ክምርዖ ከም ዘለኒ ይዛረበኒ ስለ ዝነበረ፣ ገለ ተስፋ ቆሪጸ ተወሰንኩ ይመስለኒ፣ ጠቕሊሉ እዩ ደሃይ ከጥፍእ ዝጀመረ። ትጽቢተይ ካብ ዊንታ መሓዛይ ጥራይ ኮነ። ኣብዚ ሰዓት እዚ እዩ ድማ ምስ ናታን ዝተላለና። ምስ ናታን ሌላና ኣብ ካንሸሎና፣ ምስቶም ኣቐዲመ ዝነገርኩኹም መሓዙትናን ደቂ ካንሸሎናን ካብ ኤርትራ መጺኡ ምስኦም ክቕመጥ ዝጀመረ። ናታን ኣዝዩ ነዊሕ፣ ጽቡቕ ኣቃውማ ነብሲ ዘለዎ ኮይኑ፣ ትሑት ሰብን እዩ ዝመስል ዝነበረ። መጀመርታ ዝመጸሉ ምስ ረኣኽዎ እዩ ኣብ ልበይ ዓቢ ቦታ ዝረኸበ ኮይኑ ተሰምዐኒ። ምስ ዊንታ መሓዛይ ቁሩብ ተኾራሪና ስለ ዝነበርና፣ ናይ ውሽጥና ምዕላል ገዲፍናዮ ነበርና። ዝሕግዘኒ ዝጥምቶ ስለ ዘይነበረ፣ ከይፈተኹ ተጻዊረያ ክኸይድ ጀሚረ። ምስዞም ዝበልኩኹም መሓዙትና ኣዚና ጽቡቕ ስለ ዝነበርና፣ ቡን ክንሰቲ ኣብ ዝተኣኻኸብናሉ ብተደጋጋሚ፣ "እዚ ዕዋላ ተጠንቀቓሉ" ይብሉና ነበሩ። ንሕና ግን ናይ ነገር ኣዕሩኽ እዩ ብምባል ኣይተገደስናሎምን። ናታን ቁጽሪ ቴሌፎነይ ኣምጺኡ ቴክስት ክጽሕፈለይ ጀመረ። "ሃይ ዳኑ፣ ከመይ ኣምሲኺ? ኣዝያ ጥዕምቲ ቡን ኣስቲኽና። ኣነ ናታን እየ" በለኒ። እንታይ እሞ ክብለኩም እየ፣ ውሽጠይ ገለ ሓጎስ ተሰማዓኒ። ብሓጎስ ድማ፣ "ሃይ ናታን፣ ብሓቂ ጥዕምቲ" በልክዎ። ከይተረድአኒ ናብ ሓፋር ተቐየርኩ። ከይተረድአና ድማ ነዊሕ ዕሊልና፣ ብሩኽ ለይቲ ተባሃሂልና ተፈላለና። ናታን ከይደንጎየ እዩ ሕቶ ፍቕሪ ዘቕረበለይ። ኣነ እውን ክሓስበሉ ከማን ኣይበልክዎን። ሽዑ እየ ፍቕሪ ከም ዘለኒ ዝነገርክዎ። ንዊንታ መሓዛይ ድማ ደስ ክብላ ከም ዘይክእልን ክነግራ ከም ዘይብለይን ብተደጋጋሚ ይነግረኒ ነበረ። ኣነ ድማ ጽቡቕ ከም ዘየለና ተረዲእዎ እዩ ከምኡ ዝብለኒ ዘሎ ኢለ ሕራይ በልክዎ። ፍቕረይ ድማ መመሊሱ ክውስኽ ተፈለጠኒ። ድሕሪ ቁሩብ ብፍቕሪ ምዛርና ግን ዊንታ መሓዛይ ብዛዕባ ናታን ከተዕልለኒ ጀመረት። "እውይ፣ ኩሉ ነገር ደስ ክብለካ ናታነይሲ" በለትኒ። ውሽጠይ እንዳተፈለጠኒ ብቕንኢ ተወረረ። "እወ፣ ሓቅኺ" ኢለ ዓጸኽዋ። ገለ ፍቕሪ ከም ዘለዋ እየ ተዓዚበ። ናታን ግን ዘይከም ደጋዊ ትርኢቱ ውሽጠይ ሓዊ እዩ ዘርእየለይ። ምስ መሓዛይ እምበር ምሳይ ፍቕሪ ከም ዘይብሉ እዩ ዝነገረኒ። ለካስ ምስ ክልቴና ስለ ዝጀመረ እዩ ከይትነግርያ ዝብለኒ ነይሩ። በቃ እንታይ ከም ዝገብር ጨነቐኒ። ዓለም ዝጸበበትኒ በይነይ ዝተረፍኩ ኮይኑ ተሰምዐኒ። ለካስ ኣዕሩኽ ተጠንቀቓ ክብሉና ሓቆም እዮም እናበልኩ ምስ ውሽጠይ ክበኣስ ጀመርኩ። ዊንታ መሓዛይ ኣይ ልባ ኣይ እዝና ትፈልጦ ነገር ኣይነበራን። ዝን ክብልን ክነብዕን ስለ ዝረኣየትኒ ድማ ሕቑፍ ኣቢላ ክትእብደኒ ጀመረት። እንታይ ኮንኪ? ጉዳይ ገንዘብ ድዩ? በለትኒ። ዘይሓሰብክዎ፣ እወ ዊንተይ፣ ንዓኺ ኣሸጊረኪ፣ ግዜ ነዊሑ በልክዋ። ኣጆኺ ክሳብ ዝኾነ ዝኸውን ብሓደ ኣለና በለትኒ። ኣነ ግን ጉዳይ ናታነይ ክጻወሮ ስለ ዘይከኣልኩ እየ ካብ ዊንተይ ከይነገርክዋ እየ ክርሕቕ ወሰንኩ። ነኮይ ድማ ናይ መርዓ ሓሳቡ ከም ዝተቐበልክዎ ንገዛና ደዊለ ክነግሮም ከም ዘለዎም ነገርክዎም። ምኽንያቱ ንዓይ ስለ ዘይቅበለኒ ዝነበረ። ገዛ እውን ብሓጎስ ዕልል በሉ። ከይተረድአኒ መርዓ ምስ ዘይፈልጦ ሰብ ተቐበልክዎ። ኣብ ሓጺር ግዜ እውን ንመርዓ ወዳእና። ዊንታ መሓዛይ እውን ምስ ናታን ከም ዝጀመረት ክትነግረኒ ጀመረት። እንታይ እሞ ክብል፣ ከይፈተኹ ምቕባል እዩ። ኣብዚ ሕጂ እዋን ኣብ ማሙቕ ሓዳር ኣብ ሃገረ ካናዳ እየ ዝቕመጥ ዘለኹ። ኣዝዩ ትሑትን ብሉጽን በዓል ቤት እዩ ኣምላኽ ፈጢሩለይ። ስለቲ ዝተፈጥረ ነገር ንኣምላኽ የመስግኖ ኣለኹ። ዊንታ መሓዛይ ድማ ካብ ናታን ከም ዝጠነሰትን ከም ዘይተቐበላን ነገረትኒ። ሕስብ ተበልክዎስ ኣምላኽ ዘድልየና እምበር ንደልዮ ኣይኮነን ዝህበና። ስለዚ ክቡራት ኣሕዋተይ፣ ሓደ ሓደ ግዜ ብዙሕ ፈተና ዋላ እኳ ተገጠመና፣ ጨኪንና ንቕድሚት ክንስጉም ከም ዘለና እየ ክመኽረኩም ዝፈቱ። ኩሉ ግዜ ፈተና እውን ንጽቡቕና ከም ዝኾነ ኣሚንና ክንጓዓዝ ኣለና። ናቱ ሓሳብ ኣብ ልዕሌና ሰናይ እዩ። ዛንታ ደናይት ኣብዚ ይዛዝም። ኣብ ሓቀኛ ታሪኽ ዝተመርኮሰ ዛንታ እየ ከዘንትወልኩም ጸኒሐ። ተኸታተልቲ እዛ ቻነል ክንከውን ላይክ፣ ሼር፣ ሳብስክራይብ ኣይንረስዕ። ሰሰናዩ ንዓኹም።